በደብረ ታቦር በደብረ ታቦር ተሰብሃ ተሰብሃ በደብረ ታቦር ተሰብሃ ተሰብሃ በደብረ ታቦር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ጤና ይሁንልህ ህዝበ ክርስቲያን አብዘዘለኩም ሰላም እግዚአብሔር ምሳኻትኩም ይኹን። እዚ ታቦር ሚዲያ መንፈሳዊ ዩቲዩብ ቻናል እዩ። ታቦር ሚዲያን አሁን ይጠቅም ዝበለቶ መንፈሳዊ መደባት አዳሊያ ቀሪባትልኩም አላ ሰናይ ምክትታል ይግበረልና። ጎይታ ሰንበት አቦ ምህረት መስፍን ሰላም ወልደ እግዚአብሔር ኢየሱስ ክርስቶስ በባህሪው ሞት አመንግስቱ ስዕረት ዘይብሉ ነፋሳት ከነፈሱ ብርሃናት ከተመላለሱ ቅድመ ዓለም ዝነበረ ሕጂ ዘሎ ንዘል ዓለም ዝነብር ስለቲ ብልብ ሐሲብና በቃል ተዛሪብና ከንመጽሖ ዘይንኽእል ፍጹም ለውሃቱን ምህረቱን ስሙ ንዘል ዓለም ዝኸበረን ስምስገነን ይሁን። አቁራሪተ መዓት ሰዓሊተ ምህረት ንጽሕተ ንጹሃን ቅድስት ድንግል ማርያም ስለ አማላደነታ ቅዱሳን እግዚአብሔር ስለ ተራዳእነቶም ስሞም ዝኸበረን ስምስገነን ይሁን። አብ ኩሉ ዓለም ዘለኹም ህዝበ ክርስቲያን كمي تكون آمين لولا بحري زخون እግዚአብሔር አምላክና በአና ሐጣ እንደቆ ንዘል ዓለም ዝኸበረን እስመስግነን ይሁን። እግዚአብሔር አምላክ ነዛ ሰዓት ነዛ አለስ ዚያባሪኩን ቀዲሱን ስሙ ንኽንጸው ነተናቱ ቅዱስ ቃል አብ ኩሉ ክበጽህ መታን ክንነግር ክንእውጅ ክነስተምህር እግዚአብሔር አምላክ ነዛ ሰዓት ዝባረኸልና ዝቀደሰልና ክብርን ምስጋናን ይኹን። እምበአርከስ ከም እግዚአብሔር አምላክና ሰናይ ቅዱስ ፈቃድ ሎማ አንቲ ከምቲ አብቲ ርዕስ ትርእይዎ አብቲ አርስቲ ዘሎ እንጦንዮስ አይትበሉ ንሶም መይቶም ዮም አብዝብል አቡ ዘተኮረ ቃል ከነዘራረቢና እግዚአብሔር አምላክና ንኹላትና ጥበብን ሙስተአሉን ያድለልና። በሐቂ ብፁዕ ቅዱስ አቡነ እንጦንዮስ በረከቶም ይህደረና እነሆ ድሮ ካብዛ አርፉ 3 ዓመት አቁጽሎም አለው። ሰብ አብዛ ምድረዚያ ይወለድ ተወሊዱ ያቢ ጉብዝ ጎብዙ ድማ ያርግ አሪጉ ድማ ይመውት እትዝኸፈ ታሪክ ዘይብሉ እምነቱ ዘይሃለወ ነታሰጸው አሉ ጽዋዓ ቄቡ ክሳብ መወዳእታ ዘይጸንአ ንሱ ተስፋ ስለ ዘይብሉ ምእንትኡ كنحزن من أنتو كنبكي من أنتو كنجهي نوري بسوا كدوس عون أنطونيوس جن نجزي عبير بقالن بجبرن نسمرو كدوس نجزي عبير سبيم زوم أبوز يوم بحكي سلحق كيدو بمبالوم بسوا مكران شجرن معصرتن قبل اليوم زبصها زورده نجزي عبير عقل قالي كدوس ፓትርያርክ ናይ ኤርትራ ዝነበሩ አቦዮም ብዙሕ ሰባት ብዛዕባ ብፁዕ ቅዱስ አቡነ እንጦንዮስ አልኤልካ ክትዛረብን ከለኻ ገለ ናይ ሽነት ዘረባ ዝዛረቡ ኣለው። ንሱ ድማ እንታዩ አቡነ እንጦንዮስ አይትበሉ እዞም አቦ እዚኦም ሞይቶም እዮም ብዛዕባ ሞት አይትዛረብ ዝብሉ ብዙሓት ኣለው። ብርግጽ እዞም አቦ እዚኦም ብስጋ ሞይቶም በስጋ ሪፎርም ግን በስጋ ሞይቶም ምን በመንፈስ ግና ሕያው እዮም። ቅዱስ ቤተክርስቲያን መጽሐፍ ቅዱስ ኮነ ስንክሳር ገድሊ ዝነገረና ብዛዕባ በስጋ ካባና ዝተፈለዩ ዝሞቱ ዝዓረፉ ካብ ጎይታናን አምላክናን መድኃኒትና ኢየሱስ ክርስቶስ ጀሚርና ኩላቶም ቅዱሳን ኣብ ዝሕጂ ግዜ ሓደ ክልተ ገዲፍና በስጋ አብዛ ምድረዚያ የለውም ኩላቶም ሞይቶም እዮም። ክብርን ምስጋናን ነው ይኹን ነው ወልደ እግዚአብሔር ኢየሱስ ክርስቶስ ሓሊፉዩ ሞይቱዩ በስጋ ይግን ዘሐለፈ በስጋ ግን ይዝሞተ በስጋ ነው ዘረፈ ቅዱሳን ባለ ቅዱስ ጴጥሮስ ቅዱስ ጳውሎስ ቅዱስ እስጢፋኖስ አቡነ አብርሃም ይስሐቅ ያዕቆብ ሊቀ ነቢያት ሙሴ ቶም እግዚአብሔር ዘምሰመሩ ነብይ እግዚአብሔር ኢሳይያስ ነብይ እግዚአብሔር ኤርሚያስ ብዙሃት ቅዱሳን ቆጽርና ዘይን ወድኦም ኣብ መጽሐፍ ቅዱስ ዘለው
ኣብ ስንክሳር ዘለው ኣብ ገድል ዘለው እዚኣቶም ኩላቶም በህይወተ ስጋ የለውን ካብዛ ዓለም እዚኣ ብስጋ ተፈልዮም እዮም ምክንያቱ ኣዳም መሬት ኢኻ እሞ ናብ መሬት ክትምለስ ኢኻ ዝብል ቃል ኣሎሞ እዞም ሰባት እዚኦም ስጋ ስለ ዝለበሱ ድማ መሬት ስለ ዝኾኑ ድማ ናብ መሬት ስግኦም ኣብኡ ተሪፍሎ ነፍሶም ግና ህያዊት ዘለማዊት እያ ስለዚ ብዛዕባ እዞም ቅዱሳን ድማ ወገህ ፀበ ኣብ ቅዱስ ቤተክርስቲያን ነዞም ብስጋ ዝሞቱ ነገር ግን በነፍስ ህያዋን ዝኾኑ ህያዋን ተባሂሎም ዝጽውዑ ጎይታውን ብዛዕባ እዚኦም ክዛረብ ከሉ ኣነ ኣምላከ ህያዋን ኣምላከ ቅዱሳን የሉ ኣምላከ ሙታን ኣይኮንኩን ኣምላከ አብርሃም ኣምላከ ይስሐቅ ኣምላከ ያዕቆብ ኣምላከ ህያዋን እምበር ኣምላከ ሙታን ኣይኮንኩን ኢሉ ብርግጽ ብፁዕ ቅዱስ አቡነ አንጦንዮስ እዞም ቅዱስ አቦዚዮም ህያው እምበር ሙት ኣይኮኑን ስርሖም ህያው ኮይኑ ንዘለዓለም ይነብር አሉ በእምነት ጸኒኦም ሰባት ንኽጸንዑ ዝገበሩ በቅድስና ንእግዚአብሔር አስሚሮም ሰባት በቅድስና ንእግዚአብሔር ከስምሩ ስለ ሐቂ ደውይሎም ደቅ ሰባት ስለ ሐቂ ደው ክንብል ስለ ቤተ ክርስቲያን ደውይሎም ነህናውን ደቅ ሰባት ስለ ቤተ ክርስቲያን ደው ክንብል አርአያ አብነት ዝገደፉልና ቅዱስ ንእግዚአብሔር ሰብዮም ስለዚህ ንሶም ሞይቶም እዮም ታሪኮም ተረሲዩ አይዝከሩን የማይንበል ወትሩ በተቀዱስ ተግባራቶም ወቅዱስ አንጦንዮስ ሰማዓት እንበለደም ተባሂሎም ይጽውኡ በዘይደም ሰማዓትነት ተቀበሉ ንእግዚአብሔር ዘስመሩ ተባሂላ ቅዱስ ቤተክርስቲያን ቅዱስናኦም አሚና ተቀቢላ አብቲ ክሰፍር ከመዝገብ ዝግብኦ መዝገባቶም ያዘላ ማለት እዩ ስለዚህ ሎም አንቲ ከም እግዚአብሔር አምላክ ሰናይን ቅዱስን ፈቃድን ከም መሐላልፎ መድብይ መጽየዩ ዘለኹ ሓደ በእሽነት ሞይቶም እዮም እንጦንዮስ አይተበሉ ዝብሉ ዘሎ ሰባት ናብ ልብኹም ተመለሱ ክፉእ ሰብ ብክፉእ ተግባሩ ይዝከር እትሰናይ ዘበለ ሰብ ድማ ብሰናይ ተግባሩ ይዝከር እትጽቡቅ ዝገበረ በትጽቡቅ ግብሩ ሰናይ ዝገበረ በሰናይ ተግባሩ እከይ ዝገበረና በእከይ ተግባሩ ድማ ሰብ ይዝክሩ ክንዮዚ ግን ክፉእ ምዝራብ ክፉእ ይዘምጸልና ስለዚህ ክፉእ ዘበለ ቃላት ክንወጽእ አይግባአናኒ ካልአይ ድማ ብዙ ጊዜ አቡነ አንጦንዮስ በመባል ዳርጋ ሙሉ መደባት አገልግሎት በአቡነ አንጦንዮስ ብዙ ጊዜ እንፍነው ሰፈላሌ ቻናላት አለና በሐቂ ክንገር ዝግብኦ ክስበኽ ዝግብኦ ክእወይ ዝግብኦ ከመሐላለፍ ዝግብኦ ቃል እግዚአብሔር መልእሎ ገና ይተጀመረ ናይዞም አቦዚ ህድሪ ክስራህ ዝግብኦ ራእይናቶም ዝነበረ ተስፋናቶም ዝነበረ ዕላማናቶም ዝነበረ ብዙ ነገራት አሉ ናትና ግደ ናትና እጃም ነተንሶም ሂዞሞ ዝነበሩ ጀሚሮሞ ዘለው ራእይ ኣብት ዝብጽሐ ንምብጽሐ ምጽዓር እዩ ትግቡ ምክንያቱ ኩሉ ጊዜ አቡነ አንጦንዮስ ኤልና ግብርናቶም እንተዘይገበርና አትስሞም ምጽዋአና ናአና ንድኻኒ ስጠቅም ዘዓብስ ይብሉ ብርግጽ ዞም አቦዚዮም ተበድሎም እዮም ዞም አቦዚዮም ተገፊኦም እዮም ዞም አቦዚዮም ተአሲሮም እዮም ዓለም ኩሉ ዝፈልጦ ሐቂዩ ስለዚህ ብዛዕባ እዚዮም አቦዚዮም ኣብልልዮም ዝተፈጸም ዓመጽ ኣብጸጽ ጽባህ ከነዛረብን ከለና ነተከንገብሮ ዝግባአና ከነመሐላለፍሎ ዝግባአና ቃል ጎይታ አገልግሎት ጎይታ ቃል ቅዱሳን አገልግሎት ንእግዚአብሔር ዘስመሩ ቅዱሳን ንርስእ ንዝንግ አለና ማለት እዩ ስለዚህ ከምቲ አይሁድ ነህና አቦና አብርሃም አለና አቦና አብርሃም ይንዳበሉ ብዙ ጊዜ የምኩን ይጃሃሩን ነበሩ እዚያ መጽሐፍ ቅዱስ ንረኽቦን ነንብቦን
مجمرتا نرخبو أبو إنجيل ماتيوس مطمق ملكوت قدوس يوحنس أبزت أمق اللو زنبرة جزيه نابو كتمقو نزمت زنبرو صديقاوانن فريساويانن مسرعيه قدوس يوحنس مطمق ملكوت كمزي بلوم أتوم ولد آتمان كابت زمت قطا كم تملكو من حبر لكم يلو أتوم ولد آتمان ناي نفس سبزت فو يمو زقتلو يمو عمص أنياتات يمو قبروم سلتفلت قدوس يوحنس أتوم ولد آتمان تتمن تباهيلو زلو ديابلوسيو قبرنا ديابلوس تقبرو سخاتكم كفات كابت زمت أبك أدميكم زلو قطا أخد دهنو من حبركم من نقركم أبرها كابتي زمت قطا أخد ملكم من حبركم مباركس ننسعاز بكفر أقبرو نتسقبركم موكفو كعلي زخل نتسقبركم مؤامس كوقدلكم زخل سنعي قبري قبرو بلبكم أبراهام أبو قالونا كم تبلو أيمسلكم هو أبونا أبراهام النابلو يجهارو سلز نبرو نحنا دك أبراهامنا أبونا أبراهام يندابلو يجهارو سلز نبرو سلزي كم تقدم أبونا أبراهام قالونا دك أبراهام يندابلكم تجهارو وتمكوز نبركم كم أيمسلكم እግዚአብሔር አምላክ ካብዘን አማን ዚን ውሉድ ከተንሳሉ ይካአሉ ነመን ነቦና አብርሃም ስለዚህ ለሞን ተደጋጋሚ ወገህ ጸብህ አቡነን ጦንስ ምባል ፋይዳ ይብሉን ብርግጽ ቅዱስናም ብጽዕናም ዓለም ፈሊጥ ወይ ካብሰብ ዝተኸወለ አይኮነን በፍላይ አብዝህ ጊዜ ስራህናቶም ክንገብር ይዝግባና ከምታ መጽሐፍ ቅዱስ ወንጌል ዮሐንስ ጎይታናን አምላኽናን መድኃኒና ኢየሱስ ክርስቶስ ነቶም ሰዱቃውያን ነቶም ፈሪሳውያን ነቶም አይሁድ ከገስጾምን ከሎ ከምዝ ዝብል ቃል አማሐላሊፍሎም እዩ እቲ ቃል ከምዚ ብል ቃለይ አባኻትኩም ስለዚህ ያደረገና ክትቀትሉኒ ትደልዩ ኣለኹም አነነቲ አቦይ ዝራእኽዎ ዛረብ ኣለኹ ንስኻትኩም ከአነቲ አባቦኹም ዝራእኽሞ ትገብሩልኹም ይሉ نساتهم أبوناس أبراهام إيو إلهم ملسولو رأيو أيوداويان تأبيتنيا تاتيهم زنبرو أيوداويان تجاهرتيهم زنبرو أيوداويان أبوياتيهم زنبرو قبروم كفوك نسو نحنا قلنا دك أبراهامنا أبونا أبراهام يندابلو بتأبيتي مكوه نبرو ويتانا دماء خمزيلو ملسولو ولد أبراهام أنت كوينكمس قبر أبراهام مجبركم نيركم يلو ولد أبراهام تدا كوينكمس قبر أبراهام مجبركم أبراهام أنت عايز قبريو بأمنة نجزي أبير دسمريو أبراهام أنت عايز قبريو بقبر نجزي أبير دسمريو مصحف قدوس بزعب أبراهام نجزي أبير بقبر كم دسمرو كم زيلو يقلص لنا أب ملكتي أيقوب مقراف كلتا كم زبل قال نركبنا أبراهام نعملاخ آمنو صدق خوينون تقوطرو لزبل قال قدوس مصحف تفصمه بذون آركي أملاخ تبعاله سب امنت راي زي كونس بقبري كم صدق تريولوكم يلو أبراهام نجزي أبيهر آمنه صدق خوينو دما تقوطرو إلو دما ملسو أب إبراهيم انتد آرئين أيو إبراهيم مقراف مقراف 10 ታሪክ ቁጥር 8 እንተ ዳሪናዮ አብርሃም መስጸውብ እምነት ተአዘዘ ናበይ ከም ዝኸይዱን ከይፈለጦን ናብተርስ ዝቅበለሉ ዝነበሩ ሃገር ከደ ነታ አምላኽ ዘሃነፃን ዘሰራሃን መሰረት ዘለዋ ከተማ ይጽበ ስለ ዝነበረ ድማ በእምነት አብታ ምድር ተስፋ ከም አምድር ጓና ኮይኑ ይነብር ነበረ ከምቶም ናይዛ ተስፋ እዚያ መዋርስ ዝኮኑ ይስሐቅን ያዕቆብን ከአ አብ ድንኳን ይነብር ነበረ በሐቂ አብርሃም በመን አመነ በእግዚአብሔር አመነ ጽድቅ ኮይኑ ድማ ተቆጥሮሉ ይብለና ማንዩ አቦና አብርሃም በመን አመነ በእግዚአብሔር አመነ ጽድቅ ኮይኑ ተቆጥሮሉ እዚ ጥራይ ዘይኮነ ድማ አብርሃም በግብሩ ንጸደቀ ይብለና ራእይዎ አብርሃም በቃሉ ተአሚኑዩ በቃል እግዚአብሔር ጸኒዩ በእግዚአብሔር አሚኑዩ መልሱ ድማ በግብሩን ለእግዚአብሔር አስሚሩ ወይ
እዞም ፈሪሳውያን አይሁድ ሰዱቃውያን ግና ግብሮም ክፍኡ ክነሱስ አመፀኛታት ክነሱስ ንሰብ ዝብድሉ ክነሶምስ ንሰብ ዝቀትሉ ንሰብ ዘጋፍኡ ንሰብ ዘእምፁ ክነሶምስ ናትና አቦና አብርሃም እዩ ንሕና ውሉድ አብርሃም ኢና እንዳበሉ ይጅሃሮን ይምክሁን ነበሩ ጎይታ ድማ አቦኩም እንተዳ አብርሃም ኮይኑ ግብሪ አቦኩም አብርሃም ግበሩ በመባል ከገጽጾም ኢና ንርኢ ሎሞን አቦና አቡነ እንጦንዮስ እንብል ኩላትና መነኮሳትና ካህናትና ዲያቆናትና ምእመናን ኩላትና አገልገልት እግዚአብሔር ሕጂ ናትና ግደ ከምቲ ብፁዕ ቅዱስ አቡነ እንጦንዮስ ንእግዚአብሔር ዘስምሩ ክሳብ ለተሞቶም ንእግዚአብሔር ባሕዘበሉ ከምቲ መጽሐፍ ቅዱስ ቃል ዝብሎ ነቶም ቃል ወንጌል ዝነገሩኹም ዝመሃሩኹም መራሕትኹም እንታይ ግበርዎም ዘክርዎም ጥራይ ግና ይበለን እንታይ ዳ አሰር እምነቶም ዳ አሳዊ ብለና ዕብራውያን ዘሎ ቅዱስ ናይ እግዚአብሔር ቃል እዩ ከምቲ ንሶም ንእግዚአብሔር ዘስመርዎ ከምቲ ንሶም ንእግዚአብሔር ባሕዘበልዎ በመንገድ እግዚአብሔር ዝተመላለሱ ንስኻትኩም ድማ ከምኦም ክትመላለሱ ሓደራ አገድፈልኩም ኣለኹ ብምባል እቲ ቃሉን አና ይነግረና ስለዚህ ህዝበ ክርስቲያን በሐቂ እዞም ቅዱስ አቦ ብፁዕ ቅዱስ አቡነ እንጦንዮስ ንእግዚአብሔር ከም ዘስመርዎ ንሶሙን ነቲ ቃል አምላኽ ዝሰበኹልና መራሕና ጓሳና አቦና ዝነበሩ እዮም ነቶም ቃል አምላኽ ሰበኹልኩም መራሕት ዘክርዎም በህይወትን ከለው በመስማር በመብራኽ ቃል እግዚአብሔር በመንጋር በመብራኽ በባርኮት አገልግሎት ይነብሩ ነበሩ ዳሃሮን በጽናዓት በመከራ እንዳሐለፉ በግብሮነት ስቅያት እንዳሰገሩ ቃል ወንጌልና አና አማሐላልፉልና ነገሩና አዘኻኸሩና መሃሩና ከመኤሎም ከም ዝነበሩን ከመኤሎም ከም ዝወቱን አስተውልኩም አሰር እምነቶም ሰአቡ ከመኤሎም የምሃሊፎም ንፈልጥና ከመኤሎም የምሰጊሮም ንፈልጥና ስለዚህ አሰርናቶም ክንስብ ይዝግባና ግብርናቶም ክንገብር ይዝግባና ኢየሱስ ክርስቶስ ተማልን ሎምን ንዘለዓለም ንሱ ይሉ ኢየሱስ ክርስቶስ ተማልን ሎምን ንዘለዓለም ዓለም ንሱ እዩ አይልወጥን እዩ አማናዊ ቅዱስ ዝኾነ አምላኽን ፈጣሪን ጎይታን ይዘለና ስለዚህ ህዝበ ክርስቲያን እቲ ብዙ ጊዜ አቡነ እንጦንዮስ ስለዚህ አገልገልቲ ካህናት መነኮሳት ዲያቆናት መዘምራን እቲ ኩል ጊዜ አቡነ እንጦንዮስ እንብሎ ዘለና ቃል እሱ ያአኽለና ግብሮም ንሳብ አሰሮም ንሳብ ነቲ ወጥኖም ነቲ አዳልዮም ነቲ መዲቦም ዝነበሩ ራእይታት አም ፍጻም አደህቦና ናቡ ንግብር ምክንያቱ አም መጽሐፍ ቅዱስ እንተዳ ታሪክ አንቢብና መሚናዮ ርኢናዮ መርሚርናዮ ኩል ጊዜ ናይ ይሁዳ ታሪክ አብቲ ጥፋት ዘለዎ ጊዜ ይዝከር እምበር ኩል ጊዜ ይሁዳ ይዝከርኒ ንጎይታ ዝጠለመ ነተጽዋዓሉ ጽዋዕ ዘይተአመነ አቡ አብ ዝምልከት ትምህርቲ እቲ ጎይቱ ዝጠለመ ይሁዳ በመባል ቤተክርስቲያን ተዝክሩ ካብ ወጻይ ግን አይዝክሩን ነቶም ቅዱሳን እግዚአብሔር ዘስመሩ ድማ ከምት ሒዝናዮ ዘለና አርእስ ትምህርትና ድማ ዝኸዱልና ቅዱሳን በባሃደ ንጠቅሶም እንገልጾም በሐቂ ሎሙን እቲ ኣብ ልዕሊ ብፁዕ ቅዱስ አቡነ እንጦንዮስ ዝበጽሐ ግፍኢ ኣብ ጸጽባህ ክንዛረብን ከለና ኣብ ጸጽባህ ክነውሪን ከለና ኣብ ጸጽባህ ክነግርን ከለና ነቲ ወንጌል እንዳረሳናዮ ኢና ንኸይድ ዘለና ነቲ ወንጌል እሽሽ እንዳበልና ያና ንኸይድ ዘለና ብዛዕባ ቅዱሳን ዝረኸብዎ መከራ ክንዛረብን ከለና ኣብ ልዕሊዮም ዝበጽሐ ግፍእ ክንዛረብን ከለና እዋን ጊዜ የለዎ በተደጋጋሚ ኣብ ጸጽባህ ግን ብዛዕባ ክንዛረብን ከለና እቲ ሰብ እንታይ ዝኸውን
يسلچويو بقى زيم أخيلهم دي بزعبازي كزاربو خبليهم نعبونا ونباح كنبلوم تدعا خوينا نوم ندس كنبلوم تدعا خوينا كمتين السوم أرعى زقدفولنا رعي زقدفولنا من قد زخوننا عابنة أرعى زحاونا اتقالهم هزنا أبقالهم صنعنا نتق زي عبير زس مروو نايك قدسنا من قد كنقوازن كلنا بزي بحيبلوم كابتوم قدسان ما حيبر يوممو دس يبلوم ስለዚህ ህዝበ ክርስቲያን እቲ ጀሚሩ ዘሎ ውጥን ናይ ቅዱስ አንጦኒዮስ ጀሚሩ ዘሎ ራእይ ናይ ቅዱስ አንጦኒዮስ ጀሚሩ ዘሎ መደባት ንሱ ንመፈጻም ክንጓይዝ ግባና ጠፊኡን ዘሎ ህዝብን አክቦ አደዳ መናፍቃን አመፈንጠራ መናፍቃን አትዩ አብ ዓለም መፈንጠራ አትዩ ዝጭንቅ ዘሎ ህይወቱ ዘጥፍእ ዘሎ ካብ ቤተ እግዚአብሔር ጠፍኡ ዘሎ ነዚ ህዝብ ዝኸውን ቃል ለመግቦም አቡነ ባስልዮስ ከምዚ ገይሮም አቡነ ሉቃስ ከምዚ ገይሮም አቡነ ጴጥሮስ ከምዚ ገይሮም እንዳበልና ናቶም በደብል ክንጽብጽብን ከለና ናቶም ግፊ ክንጽብጽብን ከለና اتقال እግዚአብሔር እንዳረሳና አዩና ዘለና ንዝንጎኤና ዘለና አገልገልቲ ቤተክርስቲያን በፍላይ ስለዚህ ደጊሚ አخለና ናአና ጽቡቅን ሰናይን አርአያን አብነ ዝኾን መንገዲ ታዲጉና ተገዲፉልና ኸይዱሎ ስለዚህ እቶም ገበርት ክፍኡ ገባረ ክፍኡ ብክፍኡ ዝጠፍ ትበደለ እግዚአብሔር ፈዳኢና መንዩ እግዚአብሔር አምላክ ጀማረ መንኩስና ዝኾኑ ቅዱስ አቡነ አንጦኒዮስ አብተ ናቶም ብሂል በሐቂ ሓደ ጽቡቅ አብነት አርአያ ዝኸውን ቃል ገዲፎምልና መፍዳሄነ ናይ እግዚአብሔር ይሎ መፍዳሄነ ናይ እግዚአብሔር ስለዚህ እግዚአብሔር ንግደፉ ይሎ بزعبا تزقاطهم هيوت كأللون كلو كنغرون كلو قدوس انطونيوس جمار منكسنا زنبرو كم زيبلو احواتن قدوس انطونيوس قال املاك نغرونا الهم حتتوم كابلتاتم احد معلتي تومنا كوسات نابابوم ناب قدوس انطونيوس مسيوم قال مصحف قدوس قال املاك نغرنا الهم نبصو قدوس انطونيوس حتتو نسوغا مصحف قدوس تنببكم نسو ياخلكم يبلو مچم كل غزي مصحف قدوس مصحف صلوت مسوم يزلو سوم غنا نغرنا الهم صقو سلازرايو تقدسنو سلازرايو እግዚአብሔር ስለዝገለጸሎም قريبهم نغرنا قال املاك مسبلو ونሱ ድማ መጽሐፍ ቅዱስ አለኩም انا خابو استفلي قال አይክ ነግረኩም እኔ እሱን ተንበብኩሞ ያخلكم ይለው و حق الله አቦና መጽሐፍ ቅዱስ አሎ ነንብበይና ግን ንስኻ ድማ ንገረና ይለው ቅዱስ አንጦኒዮስ ካብ መጽሐፍ ቅዱስ ሓንቲ ጥቅስ አውጪው የማናይ መትለኻ ንጽፈአካ እታ ካለይቲ መለሰሉ ይለው ታይማናይቲ መትለኻ ንጽፈአካ እንታይልዎ እታ ካለይቲ የማናይቲ ጽፈአካ ጸጋሜቲ ሐቦ ማለት ወይ ጸጋሜቲ ጽፈአካ የማናይቲ ሐቦ ትብል ቃል ካብ መጽሐፍ ቅዱስ አውጪው ነገሮም እቶማዋት ግና ከምዚ ኢሎም መልስ አቦና አዝስ كنت غبرو አይነ خلينا ከቢዱና አና ይሎም በሉዞም ደቀይ ታካለይቲ መትለህኩም ክትመልሱ እንተ ዘይከልኩም ነታ ቀዳሜቲ ጽፋአት ተጸመሙዋ ታይማኒቲ ተጸፊኹም ካለይቱን ንምሃብ ንምድጋም እንተ ዘይከልኩም እታ ቀዳሜቲ ዝተዋሃብኩም ሃይማኖትኩም ተጸመሙዋ በቃ ካልዋ ተጻወሩዋ ይሎም ሎሞን አገልገልቲ ቤተክርስቲያን ዝኾንኩም ካህናት ዲያቆናት መምሃራን
تمر سنبت مؤمنا لومون بدل ناي سبات بمصبصاب قفئ ناي سبات بمصبصاب نحنا ونحطم هلاونا كنردو كنفلطو كنغنزوي زغبانا املاك فداي هنا እግዚአብሔር ይሞ مفداي هنا نمن نقدفو እግዚአብሔር نقدفو زي نغر حالو አይኮነን زي زرب حالو አይኮነን ግን كل تنغيريو كل تزريبي نبذو عمتات زاكل كابتي بصوا قدوس ابو انطونيوس اسلو كساب ذا غزي هلفتهم كساب ذا حج ساعتون بزابو نزاربالنا بزابو نغرالنا غني اكل سرحنا نسرح تتطوينا له زلما ام فصام نغواي نسوم حانسانا حوارون እግዚአብሔር አስሚሮም አቤማን አምላክ ኮይኖም በመስጋና በውዳሴ ይነብሩ ከምዘሎ በአል ሙሉ ተስፋይና ስለዚህ እንታይ ንግበር ከምቲ ጀማሪ መንኩስና ዝኮነ ቅዱስ አንጦኒዮስ ሰቢሉ የማይነትካ ጸፊኡካ እታ ጸጋሜትካ ማሃብ እንተ ከቢዱካ ይሉ እታ የማይነትካ ተጸፊኻ ያዘለኻ ንሳ በቃ ተጸምማካ አላ ይሉ የማይነትካ ስለጸፋካ አይትጽፋዩ እንታይዳ በቃ ተጸምም ሐለፋ ደግ ይሉ ስለዚህ ነህደግ ንረሳዩ በቃ እትግፊ ሁሉ እታአመጽ ሁሉ አብል ኢሎም ተፈጸመ ንረሳዩ ገሊዮም ብፁዕ ቅዱስ አቡነ አንጦኒዮስ ተአሲሮም ክትብሎም ከለሃ ንኦም ሰማዕትነት ይዝቁጸሩሎም ብርግጽ ሰማዕትነትን እግዚአብሔር ስለዘምሰስመሩ አክሊል ናይ ሰማዕታት ናይ ቅዱሳን ከም ዝቅበሉ እዝን አምኒና በሐቂ መሊሱን እቶም ሐዋት እንታይሎ ነዚያውን ምጽማ ማይነ ኸላኒና ኢሎም ናአቡነ አንጦኒዮስ ተዛረቡ ነዚ ሁሉ ከተግብሩዎ እንተ ዘይክልኩም ዳ ጽፊት በጽፊት አይትፍደዩልዎ ነዙን ሁሉ ከተግብሩ እንተ ዘይክልኩም ጽፊት በጽፊት አይትፍደዩ በቃ ነዘ ጽፋካ መሊስካ ይጽፋ ኢድካ አክብ በቃ ኢድካ አክባ ነዙን አይነ ኸሊና ኢሎም መለስሉ ነተማሃራዩ ጸውዩ መግቢ ግበረሎም ሐሚሞም የምዘሎ ይሉ እዚዮም ሐሚሞም የምዘሎ ምግብ ግበረሎም ይሉዎ እዚ ሁሉ ክትገብሩን ክትጻወሩን ዘይትኽእሉ እንተኮንኩም አነሞ እንታይ ገብረኩም ጸሎት የድልየኩም አለሉ ከም ተግባርና ዘይኮነ እግዚአብሔር ከም ምህረቱ ይራአየን ብርግጽ ነህናውን እቲ ቀንዲ ዘድልየና ሰላም ቤተ ክርስቲያን ክምለስ ህዝብክ ቀስን ህዝብክ ረጋጋ እቲ አመጻወዲያ ናይ ምንፍቅና አመጻወዲያ ዓለም አትዩ ዘሎ በፖለቲካ ተአሲሩ ዘሎ ኩሉ ዘበለ እግዚአብሔር ናብተናይ ቅድስና ሐሳብ ከምጾ ናብተ ሐቅ ከምጾ በጸሎቴና ክንተገህ ዝግባና አታአንኩ አማራጽ ዘለና ንጸሎት ምዝጋህ ስራህና እንዳስራህና እምነትና እንዳጽናና ግብርና ደማ እንዳፈጸምና በጸሎትን እግዚአብሔር አምላክ አታ ሐቂን ክትግለጽ አታ ሐቂን ክትገሃድ ሰላም ናይ ቤተ ክርስቲያን ንኽምለስ ክንጽሪ ዝግባናሞ ኩልኩም አብ ኩሉ ዓለም ዘለኹም ህዝበ ክርስቲያን ነዚ ቃል እዚ ትሰምዑ ዘለኹም ብርግጽ አብጸጽባህ እንረጋገሞ ቃላት አሰልቻው ይኸውን ሰቡን እንታይ ገብርና ይኽበና ሰቡን ካባናና ህይወት ቃል እንዳሳአነ ኸይድን ከሎ ናብተ ዘይድሊ ዓለማዊ ነገራት ካል ክፉ ነገራት ክዋፈር ይጀምር ስለዚህ ብርግጽ ቅዱስ አቡነ አንጦኒዮስ ንግዚአብሔር ዘስመሩ ብፁዕ ቅዱስ አቦየሞ በረከቶም ይሄደረና እቶም ኩል ጊዜ ድማ አቡነ አንጦኒዮስ እንዳበልና ወገህ ጸበህ አቦና አዮም ኢልና እንጀሃር እንመካ ግብሪ ብፁዕ ቅዱስ አቡነ አንጦኒዮስ ክንገብር ከምትንሶም ጸኒኦም ናአምላኽ ዘስመርዎ
ስለ ሐቅ ደውሎም ንአምላኽ ዘስመርዎ ስለ ሐቅ ኢሎም ህይወቶም ዝሓለፈ ንህናውን ከምኡ ህይወትና ክሳብ መወዳእታን እግዚአብሔር ከነስምሮ بقدسنا نجزيار بحق نبلو نجزيار أملاكنا مهرت نعدينا نيقدس دنگ مريم أمالادنت نيقدسان نجزيار صلوات رديت بركة عيفلنا سبحات الأجزيار ولا ولادي ترنجل ولا مسكلو كبور سمعنا يقال أبلبنا يهدرلنا بدبر تابور تسبها بدبر تابور تسبها